ሰላም ኣምላኽ ምስኻትኩም ይኹን ብሽም ጎይታናን መድሓኒትናን ኢየሱስ ክርስቶስ ካብ መበል 76 መዝሙር ከንብቤ ኣምላኽ ኣብ ይሁዳ ፍሉጥ እዩ ስሙ ኣብ እስራኤል ዓብዩ እዩ ድንኳኑ ኣብ ሳሌም ማሕደሪኡ እውን ኣብ ጽዮን እዩ ኣብኡ ናይ ቀስቲ ፍላጻ ዋልታን ሰይፍን መሳርያ ውግእን ሰባበረ ንስኻ ካብ ኣኽራን መንጠልቲ ዝበልጽ ብሩህን ክቡርን ኢኻ እቶም ተባዓት ልቢ ተገፉ ድቃሶም ደቀሱ ኩላቶም ጀጋኑ እውን ኣእዳዎም ኣይረኸቡን ዎ ኣምላኽ ያዕቆብ ብተግሳጽካ ሰረገላታትን ኣፍራስን ድቃስ ከቢድዎም ዛሕ በሉ ንስኻ ግና እተፈራሕካ ኢኻ ክትቁጣዕ ከለኻ ኸ ኣብ ቅድሜኻ መን ደው ክብል ይኽእል ፍርድኻ ካብ ሰማይ ኣስማዕካ ኣምላኽ ንኹሎም ትሑታት ምድሪ ምእንቲ ኸድሕን ንፍርዲ ምስተንስኤ ምድሪ ፈርሀት ስቕውን በለት ኩራ ሰብ ከመስግነካ እዩ እሞ ትርፊ ኩራ ክትዕጣቕ ኢኻ ንእግዚአብሔር ንኣምላኽኩም ተመባጽዕሉ ፈጽምዎ ኸዓ ኣቶም ኣብ ዙርያኡ ዘለኹም ኩልኹም ገጸ በረኸት ነቲ ዘፍርህ ኣቕርብሉ ንሱ ንመንፈስ መሳፍንቲ ከዓጽዶ እዩ ንነገስታት ምድሪ ዘፍርህ እዩ ኣሜን እግዚአብሔር ኣምላኽ ስምካ ዝተባረኸን ዝተቐደሰን እሞ ኩሉ ግዜ ንባርኾ ንስምካ ነመስግን ክብሪ ምስጋና ውዳሴ ኣምልኾ ኩሉ ተጠቕሊሉ ናብ ዝፋንካ ይብጻሕ ኣሜን ሃሌሉያ ክብሪ ንኣምላኽ ይኹን ኣምላኽ ሰናይ እዩ ሰናይ ከኣገብር ሃሌሉያ ስምካ ይባረኽ ጎይታ ኢየሱስ ክርስቶስ ጎይታ እዩ ኣመስጊነ ኣይጸግቦን ናይ ኢየሱስ ፍቕሪ እንተዘመርክዎ እኳ ለይቲ ምስ መዓልቲ ጸግኡ ዝጠዓምና ፍቕሩ ዝበዝሓልና ንዑ ንዘምረሉ ዳሃይና ኣልዒልና ሃሌሉያ ክብሪ ንኣምላኽ ይኹን ብሽም ኢየሱስ